ብፋሽስትን ውራርን ስርዓት ኣብየን ኢሳያስን ኣብ ልዕሊ ህዝቢ ትግራይ ኣብ ዝኣውጅዎ ኩናት ዝተማረኹ ኤርትራውያን ህዝቢ ኤርትራ ብፍላይ ድማ መንእሰይን ሓይልታት ምክልኻልን ኤርትራ ህዝቢ ትግራይ ንላዕላውነትን መንነቱን ኣብ ዝገብረ ኩናት ኢዱ ከእቱ የብሉን ኢሎም እቶም ምሩኻት ህዝቢ ኤርትራ ኣብ ጎኒ ህዝቢ ትግራይ ኮይኑ ንክልቲኦም ውልቀ መልእኽቲ ከወግዶም ድማ ፀዊዖም መሳርሕትና ጎይቶኦም ተኸስተ ከም ዝስዕብ ኣሰናዲእዎ ኣሎም። ኣራይ ሽመይ ክብሮም ሰሎሞን ኪዳን ኣበሃል ኣባል ምክልኻል ሓይልታት ካብ ሰራዊት 21 ካልኣይ ብርጌድ ካልኣይ በጦሎኒ ቀዳማይ ሓይሊ 1999 ሳልሳይ ወራር ማለት ካብኡ ስጋብዚ ዘለኽዎ ዕለት ኣብቲ ወትድርና ኣስጊረ ፀኒሐ ማለት ማለት ሲ ንሕና ኳት መልእክቲ ውቕዑ ተባሃልናን ኣብ ስራሕ ኢና ማእቶት ኢና ኣብ ሕርሻ ኢና ነርና ካብኣ ተፃዒና መንኪና ጥራሕ ንድፋዕ መፂና ኣብ ድፋዕ ምሰኣተና ፀላኢ ኣምሓራይ ኢድ ሂብሎ ናብ ኤረትራን ሻምቆ ወሪድሎ ገለ ተባሂልና ሓበሬታ ተዋሂብና እንዲ ንሕና ከዓ ድፋዕ ኣቲና ሓቲርና ብጎሶማ ዜዳ ላዕላይ ማለት እዩ ኣብኡ ምስ ወጋሓ ከዓ ንባ ድማ ኣቢልና ማለት እዩ ኣባ ድማ ዋላ ሓንቲ ተፃባእ ነገር ኣይረኸብናን ማለት እዩ ዝኾነ ናይ ወታደር ትግራይ ሲ ፀንሑና ናብኡ ጀካ ህዝቢ ትግራይ ፀኒሕና እቲ ህዝቢ ትግራይ ግን ምንም ደጋፋዓናዮ ነገር የለን ናይ ጆካትኩም ኣሕዋት ኢና ገለን እንዳልና ዋላ ሓንቲ ኣባ ድማ ውዒልና ሓዲርና ማለት እዩ ብዕለት 11 ኣቲና ማለት እዩ ሰዓት 3 ከባቢ ናይ ምሸት ብመንኪና ተፃዒና ካባ ድማ ንቅድሚት መፂና ማለት እዩ ብያራ ረጂ ጥራይ ነቲ ቦታ ምድህሳሲ ኣብኡ ኣብ ብያራ ወሪድና ካብኡ ብእግርና ተጓዒዝና ናብዚ ጎቦ ሕረት ዝብልዎ ኣለካ በሪኽ ጎቦ ኣብኡ መፂና ማለት እዩ ኣብኡ ወፂና ወይ ተፃውዒ ይረኸብናን ድሓር ግን ናይ ሰራዊት ትግራይ ፍሩይ ሓይሊ ብመንኪና መፅኡ ኣብኡ ናብቲ ጎቦ ተፀጊዑ ፀኒሒና ውን እቲ መጥቃዕቲ ተፈፂሙ ማለት እዩ እንዲ ልክዕ ዋላ ሓንቲ ብቅድሚት ናተዋጋእና ብድሕሪ ተቆረፃ ገይሮም ፋሕፋሕ ኣቢሎምና ኣብኣ ና ሓምሻይ ርእሰይ ኣብኣ ተኸይበ ማለት እዩ ቅድሚትን ድሕሪን ስለተኸበብና ከዓ ንሕና ንዑ ፍፆት ሕጂ ኢድና ንሃብ ቀዳመት ኣሕዋህና ዋላ ሓንቲ ዝኾኑ ብሎምን ኢትካ ባሃም ነብሩ ይኮነን ኢለዮም መሪሐዮም እንዳወረትኩ ኣብኣ ንዓይሽዑ ህውኻት ረኺቦምኒ ኣብኣ ተሃሪመ ማለት እዩ ካብኡ ተሃሪመ በቲ ፍሉይ ሓይሊ ዝገበረለይ ሓገዝ ውን ተደርብየ ወይ ንዝብኢ ወይ ንኣእምሮ ምኾንኩ ነይረ ጠቕላላ ፀሓይ ስለነበረ ደመይ ወዲአ ወዲቐ ገለመለ ኣይክእል ኒአን ሓንቲ ጥይታብ ንወጃኻትኩም ገለመለ ኢለዮ ሃረምቲ ቀተልቲ ምርኾ ምሩኾ ኣይኮናን ዮም ኣጨኮኑለይ ግን ተመሊሶም እንደጋና ልዒሎም ኣብ መንኪና ተኣትዎ ቦታ ኣውሪዶም ተሰኪሞምኒ ኣውሪዶም ኣብ መኪና ፅዒኖም ኣብዚ ሆስፒታል ጥዕና ኣትየ እጂ ነፍሰይ እውን መርሕ ኣለኹ ማለት እዩ። ሽማይ ንጉሰ ስእላ ይበሃል። ኣባል ካልኣይ ዙርያ ክፍለ ሰራዊት 21 ካልኣይ ብርጌድ ካልኣይ ቦጦሎኒ ካልኣይ ሓይሊ ዝኾንኩ ኣብ ባድሜ ብዕለት 10 ወር 11 2020 ናብ ባድሜ ኣቲና ናባ ድማ ምሳተና ሓደ ለይቲ ምስ ውዓልና ካብኡ ንጀው ወፅና ቅር ካባ ድሜ ኣፀቢቕና ድሕቕና መፂና ማለት እዩ። ኣብ ምስ መፃና ኩናት ኣጋጢምና ውዒልና ማለት እዩ። ሕጂ ረብዓይ ርእሰይ ካብኡ ተማሪኽና ናብ ትግራይ ኣቲና ኣለና ኣብኸዓ ፅቡቅ ተቐቢሎምና ብጣዕሚ ከምተ ዝፀበናዮ ብሓቂ ሲ ብፅቡቅ ተሓብሒብና ተኣሊና ብፅቡቅ ደረጃኻ ንርከብ ተዋፅአልና ሰላም ኮይኑ ከም ቀደምና ከም ኣሕዋት ኮይና ተሳሚዕና ንከይድ ተስሕዕና ንከይድ ከምቲ ቅድሚ ሕጂ ንስኹም ናብ ኤርትራ መፂኹም ሸቂልኩም ተብሉ ነበርኩም ንሕና ከዓ ከምኡ ኣብ ተፈላለዩ መንገዲ ንሕና ገሽና ንስኹም ከዓ ቦኸምኡ ገይርኩም ክትቕበሉና ኣብቲ ናይ ቅድም ናብራና ንክንምለስ
ተስፋ ንግብር ማለት እዩ ተኻ ንሕና ኣብ ፀጋዩ ንሕና ካብ ስድራ ቤት ተፈሊና ሎምለና ፅባሕ ካብ ስድራ ቤትና ከም ንሕወስ እየ ዝፈልጥ ስጋዕትን እትን ውዕደውና ነይሮም ጥንቅቅ ከይትብሎም ኣሕዋትናዮም ከይትግፍዎም ተባሂሉ በርገለ ዳርጋትና እተነዒሎም ንሓ ምስ ሕርቃ ነበሮም ነግድን ናብዚ መኣስከርናትኩም ኣብቶም ሓለፍቲ ዓበይቲ ፈፂሕና ኣኳ ምስ በፅሕና እህታ ኣሕዋት ደይኮና ኢሎም ኣሕዋት ደና ከምዘ ክትገብሩ እንታኹንኩም ንስኹም ዚ ዓበይቲ ይኹም ወል ካብ ዓበይትና ግን ንሕና ከምዚ ዘለና ስለ ዝመፀና ሕና ካ ዓበይትና ካ ክዘለና ንህሎ መፅና ኢና እንታይ እያ ይፀገምኩም ላ ፀገምናና ና እንታይ እያ ኣለኩም ናናቲ ፅምን ተኣዚዝና መፂና ድከዓ ኣብዛ ቦታ እዚኣ ንህሉና መፅና ኢና ወደ ሓንከ